Audio Jungle. ኤርትራ ነቲ ብሰንኪ ዓለም ለኻዊ ለበዳ ኮሮና ቫይረስ ደንጊጋቶ ዝጸንሐት ኣዋጃት ዕጽዋ ዘትርር ሕግጋት ኣውጺኣ። ብመሰረት እቲ ሓድሽ ሕጋጋት ኣብ መላእ ሃገር ካብ ሓደ ከተማ ናብ ካልእ ከተማ ወይ ገጠር ከምኡ ድማ ካብ ሓደ ገጠር ናብ ካልእ ገጠር ወይ ከተማ ምንቅስቓስ ሰባት ክልኩል እዩ ተባሂሉ ኣሎ። ካሕሳይ ተወልደብርሃን ተወሳኺ ሓበሬታ ክህበና ምሳይ ኣሎ። የመስግነካ ሃይሉ። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ኤርትራ ትማሊ ኣብ ዘውፅኦ መግለጺ፣ ለበዳ ኮሮና ቫይረስ ብሰላሕታ ናብ ኩለን ዞባታት፣ ከምኡውን ናብ ገጠራት ብምስፍሕፋሕ ናይ ጉዕዞ ታሪክ ንዘይብሎም ሰባት እውን ክለክፍ ጀሚሩ ምህላው እዩ ኣፍሊጡ። እቲ ሓይሊ ዕማም ነቲ ምስፍሕፋሕ ንምዕጋትን ድሕነት ዜጋታትን ሃገርን ንምውሓስን ዕቱብን ተሪርን ስጉምቲ ምውሳድ ኣማራጺ የብሉን ብምባል፣ ካብ ጽባሕ ሰሉስ ዕለት 22 ሰዓት 6 ንግሆ ጀሚሩ ተግባራዊ ዝኸውን ሓደሽቲ ሕጋጋት ኣውፂኡ ከም ዘሎ የፍሊጡ። በቲ ዝወፀ ሓደሽቲ ሕጋጋት መሰረት ኣብ ኤርትራ ብዘይካቶም ክውንዘፉ ዘይክእሉ ብዝምልከቶም ኣካል ዝተፈቕዱ ልምዓታዊ፣ ኣገልግሎታውን ድሕነታውን ንጥፈታት ኩሉ ምንቅስቓስ ደው ዝብል ኮይኑ፣ ከምቲ ኣቐዲምካ ዝበልካዮ ኣብ መላእ ሃገር ካብ ሓደ ከተማ ናብ ካልእ ከተማ ወይ ገጠር፣ ከምኡ ድማ ካብ ሓደ ገጠር ናብ ካልእ ገጠር ወይ ከተማ ምንቅስቓስ ሰባት ክልኩል ኮይኑ ኣሎ። ካሕሳይ፣ ኣብ ኤርትራ ካብ 2 ሚያዝያ 2020 ጀሚሩ ተግባራዊ ኮይኑ ዝጸንሐ ዕጽዋ ምንባሩ ዝዝከር እዩ። እቲ ናይ ሎሚ ሕጋጋት እንታይ ዝተፈለየ ነገር ኣለዎ? ልክዕ ኣለኻ ሃይልሽ። እቲ ህዝቢ እቲ እዋን ዕጽዋ ስለ ዝነውሖ በብቕሩብ ነቲ ኣዋጃት ክስዕሮ እዩ ጸኒሑ። መንግስቲ ነቲ ኣዋጅ ዘፍኩስ ዝኾነ ምምሕያሻት ናይ ሕጊ ስለ ዘይገበረ፣ ህዝቢ ኣብ ከቢድ ቁጠባዊ ጸገማት ከም ዝርከብ፣ ገለ ካብ ነበርቲ ኣስመራ ኣብ ዝሓለፈ ሰሙን ነጊሮምና፣ ኣብ ሬድዮ እውን ኣቕሪብናዮ ነርና ኢና። ብዘይካቲ ምስ መዓልታዊ መነባብሮ ህዝቢ ዝተኣሳሰር ኩሉ ንግዳዊ ንጥፈታት፣ ኩሉ ንግዳዊ ትካላት ተዓጽዩ ክጸንሕን እቶም ክሰርሑ ዝፍቀዶም ትካላት ድማ ሰዓት 8 ምሸት ክዓጽዉን ይእዝዝ። ብዘይካዚ ምንቅስቓስ ናይ ውልቂ መካይን፣ ንኣሽቱ መካይን፣ ካልኦት ናይ ሰብ መጓዓዚ ተሽከርከርትን ብዝምልከት ድማ ብዘይካ ፍሉይ ፍቓድ ደው ክብላ ብምባል ነቲ ኣቐዲሙ ዝነበረ ኣዋጅ ዳግማይ ኣትሪሩ ኣውፂእዎ ኣሎ። ኣብ ገጠር ኣብ ማሕረስን መርባሕ ጥሪትን ካልእ ኣገዳሲ ልምዓታዊ ስራሕን ዝተዋፈሩ ዜጋታት ስርሖም ክቕጽሉ፣ ኣብ ትካላት መንግስቲ ኸኣ ካብ ኣገዳስን ክውንዘፍ ዘይክእልን ልምዓታዊ፣ ኣገልግሎታውን ድሕነታውን መደባት ወጻኢ ዝውቱር ስርሑን ካልእ ኣገልግሎታት ደው ክብል እዩ። ግድነታዊ ማሕበራዊ ኣጋጣሚታት ማለት ከም ቀብሪ፣ ሓዘን ዝኣመሰሉ ብኣዝዩ ውሑድ ቁጽሪ ካብ 10 ዘይበዝሕ ሰባት ጥራይ ከም ዝፍጸም እዩ እቲ መምርሒ ደንጊጉ ዘሎ። ክውንዘፉ ዝኽእሉ ካልኦት ኩሎም ማሕበራዊ ኣጋጣሚታት ንኻልእ እዋን ክመሓላለፉ እቲ ፍሉይ ሓይሊ ዕማም ኣፍሊጡ ኣሎ። እቲ ሓድሽ ሕጋጋት ክሳብ መዓዝ ከም ዝጸንሕ ኸ ዝተገለጸ ነገር ኣሎ ድዩ? እዚ ኣዋጅ ዕጽዋ ዘብቅዓሉ እዋን ብንጹር ኣይተገለጸን። እንተኾነ እቲ ኩነታት እናተገምገመ ክመሓየሽ ከም ዝኽእል እዩ ተሓቢሩ ዘሎ ሃይልሽ።